ወላድ ወረት ተስቅዱ ስማ መንፈሳን ተሰማሩ አህዋል አቦታቴ ካህናት አህዋል ያባናት በሀበሻ በባህን ሰማንያን ወነስታ ሲስታ ተርኮ ህዝበ ክርስቲያን ከመይ አላኮ ከመይ መስየኮ ከመይ ገዋይኮ እግዚአብሔር ይመስገን ይከተልና ከነሱ መስዋዕትና ሎለ ባህሪ ቅዱስ እግዚአብሔርና ባና ድግሙ አድባሮቱ ዶመን ዘንተለትን ዘራበረ ተመስገነ ይሁን በዘለዚ ዝከር ኩላ ቅዱሳን በረከቶም ይካፈለና ዝምህር እግዚአብሔር አምላኪም ዝግስጽን እግዚአብሔር አምላኪ ምስጢሩን ጠውን ለቅዱሳን ነቢያት ቅዱሳን ሐዋርያት ዝገለጸ ምስጢሩን ጠውን ይገለጸና አራይባር ከማረስቲ ትምህርትና ዘሆን ቅናት ቤትካ በላአኒ ወንጌል ዮሐንስ ምዕራፍ 2 ፈሊ 17 ቅናት ቤትካ በላአኒ እዛ ሰሙን እዚያ ሳልሰይቲ ሰሙን ሙክራብ ተባህላ ትጽዋ ሰለስቴን ሰናብቲ አቀዲማን ታየራ ዘወረደ ብድህሪው ቅድስ ሕጅድማ ሙክራብ ክንመሃር ኢናክን ፈኣል ዘራምና እዘን ሸሞንተ ሰናብቲ ታሸይቲ ትንሳኤ መንዩ እዘን ኣስማት ኣውፂለን ቅዱስ ያሬድ እዘን ሸሞንተ ሰናብቲ ኖ ቅዱስ ያሬድ ኣውፂለን ኣሎ ንሕና ድማ በዚ ንሱ ዘውፃለን ተማሂርና ብሂወት ክነበለን እግዚኣብሔርና ይደግፈና ሓበሻ እዛ ሳልሰይቲ ሰሙን እንታይ ተባሂላ ትፅዋዕ ምኩራብ ተባሂላ ትፅዋዕ ሓፈሻዊ ብዛዕባ ጾም ኣብዝሓለፈ ተማሂርናዮ ስለ ዝኾና ብዙሕ ምድጋሙ ኣገዳሲ ኣይኮነን ሓፈሻዊ ግን ኣብ ግዜ ጾም ኩሉ እቲ ዝግበር ብጾም ብፀሎት ብኩሉ እንትናና ማለት እዩ ካብ ምግብን መስተን ጥራይ ዘይኮነ ብኩሉ እንትናና እንታይ ክንገብር ከም ዘለና ያ ቅዱስ ቤተክርስቲያንና ትምህረና ክንፀውም ከም ዘለና ትምህረና እያ ብሰንኪ ድኻምና ኩሉ ከይነርክበሉ ንኽእልና እንተኾነ ግን ኩሉ ግዜ እንታይ ክንገብሮ ክእል ኣለና ክንዝክሮ ክንክእል ኣለና ስለዚ ደኸምና ጥራይ እንታይ ክንገብር የብልና ማለት እዩ ክንርስዖ ወይም ድማ ሸለል ክንብሎ ኣይግባኣን እዩ ምክንያቱ እዚ እውን ንባኣሉ እንታይ ስለዝኾነ ትእዛዝ እግዚኣብሔር ስለዝኾነ ተፍቅሩን እንተዳኹምኩም ሲ ትእዛዛተይ ሓልው ስለዝኾነ ማለት እዩ ወንጌል ዮሃንስ ኣራይ ስለዚ ኣብ ወንጌላዊ ቅዱስ ዮሃንስ ነዛ ጥቕስ እዚኣ ክፅሕፋ እንከሎ ካብ 13 ኣትሒዝና ንድሕር ዳ ኣንቢብና እዮ ብዛዕባ እንታይ እዩ ዝምህረና ኣብ ቤተ መቅደስ እንታይ ከም ዝነበረ ፋሲካ ኣይሁድ ከም ዝነበረ ይፅልና ማለት እዩ እንታይ ይብለና ካብ ፈቅዲ 13 ወንጌል ዮሃንስ ምዕራፍ 2 ካብ ፈቅዲ 13 ፋሲካ ኣይሁድ ቀሪቡ ነበረ የሱስ ድማ ናብ ኢየሩሳሌም ደየበ ኣብ ቤት መቅደስ ከዓ ኣብ ወርና ባጊዕን ረገቢት እንዲሸጡ መሽረፍቲ ተቐሚጦም ረኸበ ካብ ገመድ ጭጉራፍ ፈቲዑ ከዓ ምስተናባጊዕን ኣውፅኦ ንኩሎም ካብ ቤት መቅደስ ኣውፅኦ ንገንዘብ እቶም መሽረፍቲ እውን ፋሓፈሩ ንሰደቃዎም ከዓ ገልበጦ ነቶም ሸየጥቲ ረገቢት ድማ እዚ ካብዚ ኣልዕልዎ ንቤት ኣቦይ ቤት ሸቐጥ ኣይግበርዎ ኣሎ ደቀ መዛሙርቱ ከዓ ቅናት ቤትካ በላዓኒ ዝብል ፅሑፍ ከም ዘሎ ዘከሩ ሽሩ ኣይሁን ነዚ ክትገብር ስልጣን ከም ዘለካ እንታይ ትምህርቲ ተርእየና ብምባል ኣይሁዳውያን ድማ እንታይ ከም ዝገብርዎ ማለት እዩ ከም ዝተዛረብዎ ንሪኢ ማለት እዩ ኢየሱስ ድማ ነዚ ቤተ መቅደስ እዚ ኣፈርስዎ ኣነ ከዓ ብሰለስተ መዓልቲ ክረክበለየ ኢሉ መለሰሎም እቶም ኣይሁድ ከዓ እዚ ቤት መቅደስ እዚ ደርባን 6 ዓመት እዩ ዝተሃንፀ ንስኻ ዶ ብሰለስተ መዓልቲ ከተክበ ይካልዎ ንሱ ግና ብዛዕባ ቤት መቅደስ ሰብነቱ እዩ ዝተዛረበ ስለዚ ከዓ ካብ ምዉታት ምስተንሰ ደቀ መዛሙርቱ ነቲ ዝበሎም ዘከሩ በቲ ፅሑፍን በቲ ኢየሱስ ዝበሎ ቃልን ድማ ኣመኑ ነቲ ኢየሱስ ብበዓል ፋሲካ ኣብ ኢየሩሳሌም ኩሉ ዝገበሮ ተኣምራት ምስ ረኣዩ ብዙሓት ሰባት ብኡ ኣመኑ ኢየሱስ ግና ንኩሎም ይፈልጦም ነበረ እሞ ኣይኣመኖም ብምባል
ወንጌላዊ ቅዱስ ዮሐንስ ጽሕበናለው ቅዱሳን ደቀ መዛሙርቱ ድማ ወይታናን መድኃኒና አምላክና ኢየሱስ ክርስቶስ ወይ ድማ እግዚአብሔር አምላክ ቅንአት ቤትካ አመዝሙረ ዳዊት ዘ ቅንአት ቤትካ በላአንድ ይዝብል ዘክሮም ወይታናን መድኃኒና አምላክና ኢየሱስ ክርስቶስ ዝገብረ ዝነበረ ሙሉ እንታይ ከም ዝኾነ ንሱ ባዕሉ ከም ዝኾነ ሪኦም በዓይኖም ሪኦም እንታይ ከም ዝገበረ እንታይ ከም ዝኾነ ዝነግረና ዘሎ ከም ዝኣመኑ ይነግረና ማለት እዩ። ስለዚ ጎይተናን መድሓናን ኣምላኽናን ኢየሱስ ክርስቶስ ናብ ምኩራብ እንታይ ገብር ነይሩ? ይመፅእ ነይሩ ናብ ቤተ መቅደስ ይመፅእ ነይሩ። እዚ ድማ መፅሓፍ ቅዱስ መሰረት ብምግባር ወንጌላዊ ቅዱስ ሉቃስ ምዕራፍ 2 ካብ ፍቕዲ 41 ከም ዝምህረና ማለት እዩ። እቶም ወለዱ ንበዓል ፋሲካ ዓመት ዓመት ናብ ኢየሩሳሌም ይኸዱ ነበሩ። ኢየሱስ ወዲ 12 ዓመት ምስ ኮነ ከዓ ከምቲ ልማዶም በዓል ከኽብሩ ንኢየሩሳሌም ድየቡ። ነተን በዓላት ኣሕሊፎም ክምለሱ ከለዉ ኢየሱስ እቲ ህፃን ኣብ ኢየሩሳሌም ተረፈ። ወለዱ ግና ኣይፈለጡን ብምባል እቶም ወለዱ ተባሂሎም ዘለዉ ኣዴና ኣብስተ ቅዱሳን ንፅህተ ንጽሓን ድንግል ማርያም ዝወለደቶ ቅዱስ ዮሴፍ ድማ እቲ ዘዕበዮ እነዚኦም ወለዱ ሒዞሞ ምስ መፁ ናብ ምን ናብ በዓል ፋሲካ ዓመት ዓመት እንታይ ገብሩ ነይሮም ኢሎም ይመፁ ነይሮም ኢልዎ ማለት ዓመት ዓመት ናብ ኢየሩሳሌም ይመፁ ነይሮም። ናብቲ ዓብዪ ቤት መቅደስ ናብኡ ይመፁ ነይሮም። ናብኡ ክመፁ ከለዉ ኣብኡ ግን ንሱ ግን እንታይ ገበረ? ተረፈ። ስለዝጠፍኦም ኣብ መወዳእታ ደልዮም ተመሊሶም ደልዮም ድማ ምስ ረኸብዎም ስለምንታይ ከም ዝገበርካ ምስ በልዎ ግና ጎይታና መድሓኒና ኣምላኽና ኢየሱስ ክርስቶስ ዝተዛረቦ ሓደ ቃል ነይሩ። ንሱ ከዓ እንታይ ኣብ ቤት ኣቦይ ከምዝኸውን ዶ ኣይትፈልጡን ይኹን ኢሉ ንኣቶም እንታይ ከም ዝገበሮም ከም ዝተዛረቦም ንርኢ ማለት እዩ። ኣብታ ቤትቲኣ ኮይኑ ድማ ምስቶም ኣይሁዳውያን እንታይ ገብር ነይሩ? ይካታእን ይምህሮምን ነይሩ። እዚ ስከምዚ ኣይኮነ ከምዚ እዩ እናበለ ምስቶም ይዘራርብ ነይሩ ማለት እዩ። ስለዚ ኣብታ ቤት እቲኣ እታ ቤት እቲኣ እንታይ ያልና ነርና ቤተ መቅደስ እያ። ኣብዚ ሎሚ ተማሂር ንመሃሮ ዘለና ግና እንታይ እዩ? ምኩራብ ማለት እዩ። ስለዚ ቤተ መቅደስን ምኩራብን ብዙሓት ምኩራባት ኣለዉ። ኣብታ እዋንቲያ ግና ሓንቲ እንታይ እያ ነራቶም? ቤተ መቅደስ እያ ነራቶም ማለት እያ። ኣብዚ ኣብ ወንጌል ዮሃንስ ምዕራፍ 4 እታ ሳምራዊት ሰበይቲ ፍቕዲ 20 ማለት እዩ። ሳምራዊት ሰበይቲ እንታይ ኢላቶ ንጎይታና መድሓኒና ኣምላኽና ኢየሱስ ክርስቶስ ምስ ረኸበቶ ንስኻትኩም ሲ እቲ ክስገድ ዝግብኦ ኣበይ ኢላቶ? ኣብ ኢየሩሳሌም እዩ። ኣቦታትና ግና ኣብዚ እምባ እዚ እንታይ ገበሩ? ሰገዱ ኢላቶ ማለት እዩ። ጎይታና መድሓኒና ኣምላኽና ኢየሱስ ክርስቶስ ዝመለሰላ መልሲ ነይሩ። እሱ ድማ ኣብ ዝኾነ ኣብ ኢየሩሳሌም እንታይ ይኮኑ ዘይስገደሉ ግዜ ክመፅ እዩ ብምባል ከም ዝመለሰላ ንርኢ ማለት እዩ። ኣብቲ እዋን እቲ ምኩራባት ብዙሕ ስለ ዝነበረ ኣብ ኩሉ እንታይ ይገብሩ ነይሮም? ይሰግዱ ነይሮም። እቲ ምኩራብ ቅድሚ ምንባሩ ግና ኣቀዲሞም ኣበይ እናመፁ እዮም ዝሰግዱ ነይሮም? ኣብ ኢየሩሳሌም እናመፁ እንታይ ይገብሩ ነይሮም? ይሰግዱ ነይሮም። ምክንያቱ እታ ቤተ መቅደስ ዝነበረት ሓንቲ ኣብያ ነይራ ኣብ ኢየሩሳሌም ስለ ዝነበረት። ብድሕሪኡ ኣብ ኢየሩሳሌም ክትነብር ኮላ ግና ንጉስ ናቡከደነፀር እንታይ ከም ዝገበረ ንርኢ ማለት እዩ። ወሪሩ ነታ ቤተ መቅደሱን ምሰፍረሳ ኣብኡ ዘለዉ ሙሉእ ንብረት ምስ ወሰዶም ከምኡውን ነቶም ኣብኡ ዘገልግሉ ዝነብሩ ኣይሁዳን ወሲዱ እንታይ ምስ ገበረ? ሁላቶም ፋሕፋሕ ምሰበሎም እንታይ ክገብሩ ተገዲዶም ማለት እዮም? በብውልቆም ኣብ ዘለዎ ቦታ እንተሃገብሩ ጀሚሮም ንእግዚኣብሔር ኣምላኹም ክልምኑ ጸሎት ክገብሩ ክሰግዱ ኣብ ዝኸድዎ ጀሚሮም ማለት እዮም። ነዚ ከም መበጋሲ ጥቕሲ ዝኾነና ትንቢተ ዳንኤል ምዕራፍ 6 ካፈዲ 10 ሕዳሪኢናዮም ነቢ ዳንኤል ኖ ናብ ባቢሎን ምስ ተወሰደ ብፊኒስትራ ናብ ኢየሩሳሌም ትጥምት ፊኒስትራ ነይራቶ ብኣኣ ከይዱ እንታይ ይገብር ነይሩ? ዝወትር ይፅሊ ነይሩ። ኣቐዲሞም
አበይ ይሰግዱ ነይሮም አብ ኢየሩሳሌም ይሰግዱ ነይሮም ብድሕሪኡ ግና ኣብዝኸዱ ወክሰግዱ ጀሚሮም ምክንያቱ ኣማራፂ የለን ክገብሮ ዝኽእሉ ነገራት ምስ እግዚኣብሔር ኣምላክ እንታገብርዮም ዘለዎም ማለት ክራኸቡ ክፅልዩ ካብቲ ዘለዎም መከራውን ከናግፎም ድሕርዳ ኮይኑ ንእግዚኣብሔር ኣምላክ እንታይ ገብርዎዮም ዘለዎም ማለት እዩ ክልምንዎዮም ዘለዎም ማለት እዮም። ስለዚ በዚ ምክንያት እዚ ድማ ኩላቶም ኣብ ዘለዎ ኣብቲ ዘለዎ ቦታ እንዳኸበብሩ ጀሚሮም ማለት እዮም ቤት ፀሎት ክኸፍቱ ጀሚሮም። በዚ ምክንያት እዚ ድማ እቲ ቤት ፀሎትቲ ከም ቅቡል ገይሮም ብሕጊ ኣቂሞሞ ክሳብ ሕጂ እንታይ ይገብርሎዎ ማለት እዮም ይጥቀምሉሎዎ ማለት እዮም። ጎይታናን መድሓኒናን ኣምላኽናን ኢየሱስ ክርስቶስ ድማ በዚ ምክንያት እዚ ናብ ቤተ መቅደስን ናብ ምኩራብን እናኸደ እንታይ ይገብር ነይሩ ማለት እዩ ይምህርን ይግስፅን ነይሩ ማለት እዩ። ኣብ ማቴዎስ ወንጌል ምዕራፍ 4 ካብ ፈዲ 23 ኢየሱስ ድማ ኣብ ኩላ ገሊላ ኣብ ቤት ፀሎት ኣይሁድ እናመሃረ ብስራት መንግስቲ እግዚአብሔር ወይ ድማ ብስራት መንግስቲ ሰማያት እናሰበኸ እንታይ ይገብር ነይሩ ማለት እዩ ኣብ ህዝቢ ኩሉ ዓይነት ሕማም ዘሎ እናሕወየ እንታይ ገብር ነይሩ ይዘውር ነይሩ ማለት ሰንገል ምዕራፍ 4 ካብ ፈዲ 23 ከምኡውን ኣብ ወንጌል ማቴዎስ ምዕራፍ 9 ካብ ፈዲ 35 ኣለና ማለት እዩ። ኣብ ኩሉ እናዞረ እንታይ ገብር ነይሩ ይምህርን ይሕውን ነይሩ ማለት እዩ። እዚ ድማ ከምታ ቀዲመ ዝበልክዎ ኣብ ኩሉ ቦታታት እንታይ ስለዝኾነ ማለት እዩ ፍቁድ ስለዝኾነ ማለት እዩ ከም ፍቁድ ገይሮም እንታይ ስለዝገበርዎ ስለ ዝቆምዎ ማለት እዩ። ምክንያቱ ምስ እግዚኣብሔር ኣምላክ ከይተዘራረብካ ምስ እግዚኣብሔር ኣምላክ ከይፀለካ ከይተማህለልካ ምስ እግዚኣብሔር ኣምላክ ከይተዘራረብካ እንዳክበር ስለዘይከኣል ክወዓት ስለዘይከኣል ማለት እዩ። ከምኡውን ኣብ ወንጌል ሉቃስ ምዕራፍ 4 ካብ ፈዲ 15 ክሳብ ፈዲ 21 ድሕር ዳሪናዮ ጎይታና መድሓኒና ኣምላኽና ኢየሱስ ክርስቶስ ናበይ ከም ዝኸደ እዩ ዝምህረና ናብታ ዝዓበየላ ናብ ናዝሬት ከም ዝኸደ ኣብኡ ድማ ኣብቲ ዝነበረ ምኩራብ ቤት ፀሎት ኣይሁድ ኣብኡ ኣትዩ እንታይ ከምዝሃብዎ ዝንበብ መፅሓፍ ከምዝሃብዎ ትንቢተ ኢሳያስ ምስ በፅሖ ኣብ ትንቢተ ኢሳያስ እውን እንታይ ከምዝገበረ ንርኢ ማለት እዩ ከም ዘንበበሎም ንርኢ ማለት እዩ። ወንጌላዊ ቅዱስ ሉቃስ ፅሒፍልና ከም ዘሎ ናብ ናዝሬት ድማ መፀ ብመዓልቲ ሰንበት ከዓ ከምቲ ልማሉ ናብ ቤት ፀሎት ኣይሁድ ኣተወ ከነብብ እውን ተንሰ መፅሓፍ ነቢይ ኢሳያስ ከዓ ሃብዎ ነቲ መፅሓፍ እንተገንፀሎ ከዓ ከም ምስዕብ ዝተፃሓፈ ክፍሊ ይረኸበ ብምባል ወንጌላዊ ቅዱስ ሉቃስ ይነግረና ማለት እዩ። ንድኻታት ከበስሮም ስለ ዝቀባኣኒ መንፈስ እግዚኣብሔር ኣብ ልዕላ እዩ ንምሩኻት ክመለስ ንዕውራት ምርኣይ ንጉቡዓት ከዓ ምውፃእ ሓራ ክሰብኽ ሕርይቲ ዓመት እግዚኣብሔር ክሰብኽ ተኣኸልኒ ብምባል ነቲ መፅሓፍ ኣፂፉ እንታይ ከም ዝገበረ ኮፍ ከም ዝበለ ኮፍ ምስ በለ እውን ኩላቶም እቲ ንሱ ዝብሎ ዝነበረ ካብቲ ቃሉ ዝወፅእ ዝነበረ ቃል ኣደኒቕዎም ዋላ ኮፍ ኢሉ ከለውን እንታይ ገብሩ ከም ዝነበሩ ናብ ጥራይ ጥምቱ ከም ዝነበሩ ይነግረና ቅዱስ ሉቃስ ማለት እዩ። ናብ ጥራይ ስለዝጠመቱ ድማ እንታይ ከም ዝበለ ንሱ እዚ ነገራት እዚ ኣብ ቅድሚኹም እንታይ ገበረ ተፈፀመ ምስ በሎም እዚ ተፈፀመ ዝብል ንሳቶም ክወሓጠሎም ስለዘይከኣለ ግን በቲ ፀድፊ እንዳገብሮም ደልዮም ከፅድፍዎ ከምዝደለዩ ንርኢ ማለት እዩ። እዚ ነገራት እዚ ኣበይ ተፈፂሙ ንሕዳይና ኣብ ምኩራብ ኣይሁድ ወይ ድማ ኣብ ቤት ፀሎት ናይ ይሁዳውያን ዝተፈፀመ ፍፃሜ እዩ ማለት እዩ። ስለዚ እቲ ከፅድፍዎ ምፍታኖም ግን ንሳቶም ዝሓስቦ ዝነበሩን እቲ ሃንደበት ከምዚ ኢሉ ምምፅኡን ንዓዓቶም እንታይ ኮይኑዎም ሃንደበት ይኮይኑዎም ንሱ ግና ኣብ ግዜኡ ሰዓቱን መፂኡ ይኣበሲርዎም ምክንያቱ ካብ ጓልጓል ካተወይደ ድሕር 5 መዓልትን ፈረቓን ክድሕነካየ ከም ዝበሎ ልክዕ ኣብታ ግዜኣን ሰዓታት መፂኡ ኖ መፂ ኣለኹ እቲ ብቃለይ ዝበልክዎ ኩሉ ክፍፅሞ እንታይ ገይረ ኣለኹ መፂ ኣለኹ ከም ዝበለ ምን ማለት እዩ። ስለዚ ኣብቲ ቤተ መቅደስ ኣብ ውዕርን ኣባጊዕን ረገ መሽረፍቲ ተቐሚጦም ረኸበ ንሳቶም ካብቲ ናይ እግዚኣብሔርን ንእግዚኣብሔርን ዝኾነ ዕሽር ብምውሳድ እውን
ይሰርቁን የደናግሩን ስለዚህ ነበሩ ነጥቤ ጸሎትቲ እንታይ ከም ዝበለም ለሪማት ቤተየ ቤት ጸሎት ክስመዩ ንስኻትኩም ግና እንታይ ገበርኩሞ ባአቲ ጓሃሉት ገበርኩሞ በባል አፍታምሪ ኢየሱስ እንታይ ገብሪ ማቲ ይገልጸልናይ ማቲ አብዚ ሓደ ክንርዶ ዘለና እቲ ጎይታና መድሃይናን አምላኽናን ኢየሱስ ክርስቶስ ዘውፅኦም ዘሎ እንታይ ድሕዳይና ኣብቲ ቤት ጸሎት ዘሎ መፅሓፍቲ ኣይኮነናውፅ ኣብቲ ቤት ጸሎት ዘሎ ንዋየ ቅዱሳን ኣይኮነናውፅ ኣብቲ ቤት ጸሎት ዘሎ ኣገልገልቲ ብቕንዕና ዘገልግሉ ኣይኮነናውፅ እንታይ ዳ ኣብቲ ቤት ጸሎት ኣትዮም ዝሰርቁን ዘደናግሩ ኣብቲ ኣብ ደገ ኮይኖም ዝሸጡን ዝሽቅጡን ነታ ቤት መቅደስ ሸኪኖማ ዝነበሩ ንኣቶም እንታይ ከም ዝገበረ ማለት እዩ ከም ዘፅረየኒ ኢና ንብል ማለት እዩ። ስለዚ ድማ ሃዋርያት እንታይ ዝገበሩ ነዚ ቃል እዚ ዝዘከሩ ማለት እዮም። ቅንኣት ቤትካ በልዓኒ ዝብል ዝዘከሩ ክብል ወንጌላዊ ቅዱስ ዮሃንስ እንታይ ዝገበረና ማለት እዩ ዝፀሓፈልና ማለት እዩ። ስለዚ እዚ ምኩራብ ዝብል ዘሎ እዚ ቤት ጸሎት ኣይሁድ ዘሎ ምስ ቤተ መቅደስ ናትና ወይ ድማ ክብሪ ንፅህና ቤተ መቅደስ እንታይ ዘተሓሕዝ ኣለዎ ዘተሓሕዝ ክህልዎ ናይ ግድን እዩ ማለት እዩ። ምክንያቱ እታ ቤተ መቅደስ ኣብ ቀዳማይ ነገስት ዘሎ ምዕራፍ 8 ምዕራፍ 9 ድሕር ዳሊናዮ ኖ ንጉስ ሰሎሞን ድሕሪ ቅዱስ ዳዊት ማለት እዩ ወዲ ቅዱስ ዳዊት ማለት እዩ ቅዱስ ዳዊት ቤት እግዚአብሔር ኣምላክ ክሰርሕ ምስ በለ ሳሃሊ ኮንካ ካብ ኣብራካ ዝወፅእ ክሰርሓለ እዩ ስለዚ ዝተባሃለ ንጉስ ሰሎሞን ቤተ መቅደስ ምስ ሰርሐ ቀዳማይ ነገስት ምዕራፍ 8 ኣብ ቀዳማይ ነገስት ምዕራፍ 9 ድማ ጸሎት ዘበለ ኩሉ እንታይ ከም ዝገበረ ማለት እዩ ከም ዘብፅሐ ንርኢ ማለት እዩ። ኩሉ እቲ ጸሎት ዘብፅሖ ድማ እግዚአብሔር ኣምላክ ሰሚዑ ኣብ ቀዳማይ ነገስት ምዕራፍ 9 ጸሎትካ ዘበለ ኩሉ እንታይ ገይረ ኣለኹ ሰሚዕ ኣለኹ ኣብዛ ቤት እዚኣ ዝፅለ ጸሎት ኩሉ ከዓ ኣእዛነይን ኣዒንተይን ኣውኣይን ስለዚ ኩሉ ኣብዛ ቤት እዚ ዝፅለ ብሙሉእ እንታገብረ ማለት ኢሎ ክሰሚዕ ኢሎ ማለት እዩ። ስለዚ ናይዛ ቤት እዚኣ ንፅህናን ቅድስናን እንታንገብር እዩ ዘለና ክንዕቅ ወይና ዘለና ማለት እዩ። እዚ ማለት ኣብቲ ሽዑ እዋን ጥራይ ዝጠቅም ዘይኮነ ንኩሉ ግዜ ኣብ ቤተ መቅደስ ወይ ድማ ቤተ ክርስቲያን እንታንገብር እዩ ንፅህና ክንሕልወላ እዩ ዘለና። ኣብ ትንቢተ ኤርምያስ ምዕራፍ 17 ፍቕዲ 12 ነቢይ ኤርምያስ እንታይ ይናሎ ቤተ መቅደስና ካብ ጥንቲ ልዕል ኣብ ዝበለ እምባ ዝተቐመጠ ግርማ ዝመልኣ ዝፋን እያ ኢሉ ኣዝዩ ብልፅቲ ከም ዝኾነት ግርማ ዝመልኣ ዝፋን ከም ዝኾነት ፅሒፍልና ኣሎ። እዛ ቤተ መቅደስ እዚኣ ክብርትን እንታይን ከም ዝኾነት ንፅህትን ከም ዝኾነት እንታይ ንገብር ክንክእል ኣለና ክንፈልጦ ክንክእል ኣለና ዘይንፈልጦ ይኮናን ንፈልጦ ኢና። እቲ ሓድሽ ዝመፀ ሰብ ምናልባት ከይፈልጦ ይኽእል እዩ ነዊሕ ዝተመላለሰ ሰብ ከዓ እንታይ ንገብር ይኽእል እዩ ማለት እዩ ብድፍረት ክመላለስ ይኽእል እዩ ማለት እዩ። ግን ዘወትር ድማ ቅድስ ቤተክርስቲያንና እንታይ ትገብር እያ ማለት ትምህረና እያ። ስለዚ ኣብቲ ዝተማሃርናዮ ፀኒዕና ብንፅህና ከይተረዳኣና ብዙሕ ነገራት ክንገብር ንኽእል ኢና ኣብዛ ቤት እዚኣ ኣብዛ ቤት እዚኣ ዝመፅናሉ ግና ካልእ ማለ ክንገብር ዘይኮነ እንታይ ደኣ ኣብዚ ቤት እዚ ክንቅደስን ንፅህናና ክንሕልውን ናይታ ቤት እዚኣ ናይዛ ቤት ቤተ ክርስቲያን እዚኣ ንፅህና ሓሊና ብንፅህና ክንነብር ንሕና እውን ብንፅህና ክንቅደስ እግዚኣብሔር ኣምላኽ ይደግፈልና። ኣብ ኦሪት ዘጸአት ምዕራፍ 30 ካብ ፍቕዲ 22 ክሳብ ፍቕዲ 29 ዘሎ ንድሕዳሪኢናዮ ኣብዚ ቤተ መቅደስ እዚ ኩሉ ዝኣቱ እንታይ ዝገበረ እዩ ማለት እዩ ኣቐዲሙ ዝተቐበአ እዩ። ስለዚ እዚ ቅዱስ ቅብእ እዚ ስለ ዘለዎ እንታይ እሱ ንፁህ እዩ። ስለዚ እዚ ንፁህ እዚ
እንታይ ኮይና አንቀረብ ዘለና ማለት ብጽዋት ኮይና አንቀረብ ዘለና ወይስ ጻፍ ምራ 30 ካፈደ እስራኤል ለተን ዘሎ ሊቀ ነቢያት ቅዱስ ሙሴ እግዚአብሔር አምላክ እንዳይ ዘገበረ ማለት ዘሃቦ መልእክቲ ወይ ድማ ትእዛዝ ማለት ነው። ስለዚህ አብዚ ትእዛዝ እዚ ተመስሪቱ ድማ ንኩሉ እንታይ ገይሩ ወይ ቀብዩ ወይ አባታትና ድማ ልክ ካው ተበግሰው ሳብ ሕጂ ከውና ገበሩ ይፈሉሎ ማለት ነው። ስለዚህ አብዚ ቤት እዚ ዘሎ ንጽህና እንታይ ገብር ይዘለና ክንሕሎ ይዘለና ነዛ ቤት እዚኣ ብዛዕባ ምኩራብ ክንመሃር እንከለና ብዛዕባ ቤተ መቅደስ ብዛዕባ ቤተ ክርስቲያን ናሆነ እንታይ ክንገብር እዩ ዘለና ክንዝክርን ክንሓስብን ክንክእል ኣለና። ጎይታና መድሓና ኣምላኽና ኢየሱስ ክርስቶስ ስሉ ይኮነ ቅንኣት ቤትካ በላዓኒ ዝብል ማለት እዩ። ሰማያዊ ቤትን ኣብዚ ዘሎ ቤትን እንታይ ስለዝኾነ ሓደ ስለዝኾነ ስለዝመሳሰል ልክ ኣብታ ሰማያዊ ቤት ዘላ ኣብዚኣውን ከም ዘላ ንሊቀ ነቢያት ቅዱስ ሙሴ ዘረኣዮ ሓቂ ስለዝኾነ ማለት እዩ። ስለዚ ቅንኣት ቤትካ በላዓኒ ክብል ከሎ ኣብቲ ቤት ንፁህ ጥራይ ክህሉ ስለዘለዎ እዩ። ኣብቲ ቤት እቲ ብዙሕ ነገራት ክፍፀም ከሎ እግዚኣብሔር ኣምላኽ ድማ እንታይ ክገብር ኣይክእልኒ ማለት እዩ። ሱቅ ክብል ኣይክእል ኩሉ ግዜ ንፈንፅሓ እንታይ ይገብር ማለት እዩ። ኩሉ ግዜ ይጥምታይ ማለት እዩ። ከምቲ ዓለም ኣብ ዝረኸሰትሉ ግዜ ብማይ ኣይ ገይሩ ከም ዘንፅሓ ከም ዘፅረያ ንቤተ ክርስቲያን እውን ልክዕ ከምኡ ማለት እዩ። ናብ ቤተ ክርስቲያን እንመፅእ ዘለና ንሕና ስለዝኾንና ቀዳምነት መጀመርታ ክንመፅእ እንከለና ብድፍረት ዘይኮንና ክንኣቶ ዘለና እንታይ ኢላ ስለ ሃገርና እናዘከርና ኣብዚ ቤት እዚ ዝኣተዉ ናበይ ከም ዝበፅሑ በዚ ቤት እዚ ዝተመላለሶም በዛ ቤት እዚኣ ከቢሮም ኣበይ ከም ዝበፅሑ እናዘከርና እምበር ሰው ኢልና እንድሕር ዳ ንኣቱ እንወፅእ ኮይና ካብቲ ኖርማል ግዛ ዳ ብምታይ ይፍለሞ ካብ ንላዓሉ እኮ ድፍረት የለን። ስለዚ እዚ ቤተ መቅደስ እዚ ንፁህ ምኳኑ ፈሊጥና ተረዲና እንታ ክንገብር ክንክእል ኣለና ማለት እዩ። ብንፅህና ክንቀርብ፣ ብፍርሃት እግዚኣብሔር ኣምላክ ክንቀርብ ንዑኡ ይበቂ እዩ ዘይኮነስ ንዑኡ ኣይበቂአኒ ኢልና ትሕት ኢልና እንታ ክንገብር ኣለና ክንቀርብ እግዚኣብሔር ኣምላክ ይደግፈና። ቅንኣት ቤትካ በልዓኒ ኣብ ሓድሽ ኪዳን ኣብ ኣገልግሎት ቤተ መቅደስ ብዙሕ ኣገልግሎት ይግበር ማለት እዩ። ኣብ ግዜ ኣገልግሎት ንባዕሉ ብዙሕ ነገራት ይረአዩ ማለት እዩ። ብፍላይ ኣብ ቤተ ክርስቲያን ንፅህና ቤተ ክርስቲያን እታ ሕጂ ዘላ ቤተ ክርስቲያን ብደሙ ዘጥረያ ቤተ ክርስቲያን ግብረ ሃዋርያት ምዕራፍ 20 ፍቅሪ 28 ብደሙ ዘጥረያ ቤተ ክርስቲያን ኣብዛ ቤተ ክርስቲያን እዚኣ ከም ሕጊ ጎይታና መድሓናን ኣምላኽናን ኢየሱስ ክርስቶስ ዘቆሞ ሕጊ እዞም ኣብዚ ዘገልግሉ እንታይ ገይሮም ወይ ማለት እዮም ይፍፅምዎ ነይሮም እዮም ሕጂ እንታይ ገብሩ ኣለዎ ማለት እዩ ይፍፀም ኣሎ ማለት እዩ። ኣብዚ ፍፃሜ እዚ ግና እንዳተረዳኣና እንተስከይተረዳኣና ብዙሕ ጌጋታት ንፈፅም ኢና። ንኣብነት እንዳሕዳር ኢና ኣብ ግዜ ቅዳሴ ብዙሕ ሰብ ይኣቱን ይወፅእ ኣሃዱ ምስ ተባሃለ ሰብ ከም ድላዩ ይኣቱ ይወፅእ። ኣብ ካልእ ፀሎት ንባዕሉ ከም ድላይና ንንቀሳቀስ፣ ከም ድላይና ንዛረብ፣ ቴሌፎን ነልዕል፣ ኩሉ ከም ድላይና ንገብር። እዚ ግን ኣብ ቅድሚ እግዚኣብሔር ኣምላክ እንታይ እዩ ፉንፉን እዩ። ኣዝዩ ከቢድ መቕፅዓት ዘለዎ እዩ። ምናልባት ግዜ ሓፂርና ወይ ካልእ ነገራት ኣሸጊርና ክኸውን ይኽእል እዩ። ግን ስለዘሸገረና ግን እዛ ቤት ፀሎት እዚኣ እዛ ቤተ ክርስቲያን እዚኣ ከምኡ ኣይኮነን ተኣካይዳ እንታይ ደኣ ስርዓትን ሕግን ኣለዋ። እቲ ስርዓትን ሕግን ፈሊጥና ደኣ ክንቀሳቀስ ንክእል ኣለና እምበር ብዘይካቶም ኣገልገልቲ ኣብቲ እዋንቲ ካብን ናብን እናተንቀሳቀሱ ካህናትን ዲያቆናትን ተራዳእትን ዘለዉ
ካልወት ግና አፍታ ዘለና ያ ደውይና ታንገበል ዘለና ኩልታ ተጥራ ከዛ መጥራይ ዘለና ከመለስ ጥራይ ዘለና አለ ሀደ ግዜ ወላ ተንሱ ለጸሎት ተዋህዱ ዘይን ምልሰሉ ግዜ ነው ማለት ሱቅና ስለምን ነዝብ ዝምልከታሉ ለካን ዝምልከታሉ ለዲያቆን ዝምልከታሉ ካህን በይ ባይኮን ቅዳሴ ይዝገብል ምስዝ በሐቢሪ ዲያቆን በይ ይኮን ቅዳሴ ይዝገብል ምስዝ በሐቢሪ ህዝብ ዝሄ ሁሉ እታገብር አይከል ቅዳሴ አይከል ካብ ህዝብ ዝርከባሉ ካብ ዲያቆን ዝርከባሉ ካብ ካህን ዝርከባሉ ሁሉን እናቱ እጃሙ አብዛ ቤተ መቅደስ ያ አገልግሎት ይፈጽሙ እዚ አብትዋንቲ ካብና በልና በሉ ዝንቀሳቀሱ እንተ ዘይኮኑ ካልኦት ግን እንተ ሀንገብረ ይብልና ማጅ ክንቀሳቀስ ይብልና ከምድላይና ክንቀሳቀስ እንኳንለና እንታይ ከምዘሎ ክንዝክር እንክላለና ፍርድ ከምዘሎ ክንዝክር እንክላለና አብትቤትቲ ተለጽፎም ለዚ ቃል እግዚአብሔር አምላክ እንታይ ዝገብሩ ዝቅበሉ ጥብ ዝበለት ቃል እግዚአብሔር አምላክ ካው አወሲዶም ናበይ ዘርቡ ናብ ሰማያ ዘርቡ ቅዱሳን መላእክት ረጊትና ከምንቀሳቀስ ዘለና አንገብን እንክላለና ክንዝክሮም እንክላለና ስለዚህ ነዚህ ክንዝክር እግዚአብሔር አምላክ ይደግፈና አብዚ ቤት እዚ እንዳንከር እንገብን እንክላለና ብንጽህና ክንቀርብ ብንጽህና ክንማለስ ብንጽህና ክንነበብ እግዚአብሔር አምላክ ይደግፈና እዚ ቤት ጸሎት እዚ ለጥንቀት መርዓ ካል ወራይ ጥራይ ደኮነ ተመጾዝ ልባና እንታይ ኩል ግዜና ተመጾዝ ልባና ካው እዚ ተማሃሩ ቅዱሳን ሐዋርያት ምክንያት አብ ማስተንገር መራ አሰርታለ ካፈዲ እስራን ጫተ ወይታና መድሐናን አምናህና ኢየሱስ ክርስቶስ ካባይ ተማሃሩ ይለማት ንሱ ናቤተ መቅደስ ከይዱ ይምህርን ይግስጽ ስለዝነበረ ቅዱሳን ሐዋርያት ማልከ አሰርናቱ ተከትለው ንማ እንታይ ከም ዝገወሩና ንማት አቤተ መቅደስ ኮይኖም ከም አቤት ጸሎት አትዮ ከም ዝምህሩን ሕሙማቱን ከይተረፈ እንታይ ከም ዝገብሩ ዝነበሩ ከም ዘሕዊ ዝነበሩ እዩ ዝምህረና ማለት እዩ። ወንጌል ሉቃስ ምዕራፍ 24 ካብ ፍቕዲ 50 ክሳብ ፍቕዲ 53 እንታይ ይብለና ሽዑ ኢየሱስ ንወፃኤ ክሳብ ቢታንያ ወሰዶም ኢደዋል ኢሉ ባረኮ ክባርኮም ከሎ ከዓ ካብኣቶም ተፈለየ ናብ ሰማዩን ኣረገ ንሳቶም ከዓ ሰገድሉ ብብዙሕ ሓጎሱ ናብ ኢየሩሳሌም ተመልሱ ንኣምላኽ ኩሉ ሳዕ ኣብ ቤተ መቅደስ ኮይኖም እንታይ ገብሩ ነበሩ ይብለና ማለት የመስግኑ ነበሩ ይብለና ማለት እዩ። ኩሉ ግዜ ኣበይ ክንርከብ ዘለና ኣብ ቤተክርስትያን ክንርከብ ዘለና ንኣምላኽ ኩሉ ግዜ ኣብ ቤተ መቅደስ ኮይኖም የመስግኑ ነበሩ ከምዝብለና ኩሉ ግዜ ኣብ ቤተ መቅደስ ኮይና ክንርከብ ዘብራ ኣምላክ ይደግፈና ከምኡውን ኣብ ግብረ ሃረት ምዕራፍ 3 ፍቅድ ሓደ እውን ልክ ሓደ ዓይነት ማለት እዩ። ኣብ ግዜ ዕርገቱ ከምኡ ኢሉ ምስ ባረኮም ኣብ ቤተ መቅደስ ኩሉ ግዜ ይመላለሱ ስለዝነበሩ ኣብዚ እዋን እዚ ጴጥሮስን ዮሃንስን ሊቀ ሐዋርያት ቅዱስ ጴጥሮስን ቅዱስ ዮሃንስን ናብ ቤተ መቅደስ እናኣተው እንከለዉ ሓደ እንታይ ፀኒሕዎም ዝለመሰ ሰብ ፀኒሕዎም እቲ ዝለመሰ ሰብ ኣብ ቤተ መቅደስ ኣብ ኣፍደገ ቤተ መቅደስ ኮይኑ ኩሉ ግዜ እንታይ ይገብር ነይሩ ይልምን እዩ ነይሩ ማለት እዩ። ገለ ዝረክብ መሲልዎ ካብኦም እንታይገብር ጀሚሩ ክጥምቶም ጀሚሩ ማለት እዩ። እሳቶም ድማ ናባና ፀምት ኢሎሞ ገለ ነገር ንህበካ የለን ብስንጎይ ተናን ሓናን ኣምላኽና ኢየሱስ ክርስቶስ ግና እንታይ ግበር ኢሎሞ ተንስእ ኢሎም ከምዘተንስእዎ ንሪኢ ማለት እዩ። ስለዚ ቅዱሳን ሃዋርያት ዘወትር ናበይ ይኸዱ ነይሩ ማለት እዩ ናብ ቤት ጸሎት ይኸዱ ነይሮም ኣብኡ ድማ ይምህሩን ወላ ሕሙማቱ ልክዕ ከምቲ ጎይታናን ሓይና ኣምላኽና ኢየሱስ ክርስቶስ ዝገብሮ ዝነበረ ከምኡ እንታይ ከም ዝገብሩ ዝነበሩ ይምህረና ማለት እዩ። ስለዚ ኣብ ቀዳይ ቆሮንቶስ ምዕራፍ 6 ካብ ፍቕዲ 15 ማለት እዩ ሰብነትኩ ቤተ መቅደስ ናይቲ ካብ ኣምላኽ ዝተቐበልኩሞ ኣብ ውሽጡም ዘሎ መንፈስ ቅዱስ ከም ዝኾነ ዶ ኣይትፈልጡን ይኹም እምበር ናይ ገዛ ርእስኩም ኣይኮንኩም ብዋጋ ኢኹም ዝተዓጠብኩም ስለዚ ንኣምላኽ ንሰብነትኩም ኣኽብርዎ ብምባል ሃዋርያ ቅዱስ ጳውሎስ እንታይገብር ማለት እዩ ይገልፀልና ማለት እዩ። ኣብ ቀዳማይ ቆሮንቶስ ምዕራፍ 6 ካብ ፍቕዲ 15 ክሳብ ፍቕዲ 20 ዘሎ
ኃይለ ቃል ማለት ስለዚህ ንረስናውን ታይና ማለት ቤተ መቅደስና ንረስና ቤተ መቅደስና ማለት ግን ቤተ መቅደስ አይደለም ማለት ግን አይቆልም ማለት ምክንያቱም ቤተ መቅደስ አይደለም ልጅ ጽሑፍ ደቆነ ዘሎ ቤተ መቅደስ ይሁ ስለዚህ ንረስኹ ምን ታይግበሩ አንጹ ማለት ይማል እቲ ካለ ከትንተን እንኳን ነው ናብነት አብ ወንጌለ ማቴዎስ ምዕራፍ 5 ከቁጥር 13 እሱም ዓለም እንታይሁ ጨዋ ይሁን ዓለም እንታይሁ ብርሃን ይሁን ይለው ማለት እዚ ዓለም ብርሃን ይሁን ማለት ብርሃን ያድልን ማለት ዓለም ጨዋ ይሁን ማለት ጨዋ ያድልን ማለት አይሆነ ለዚ ዓለም ጨዋ ይሁን ከመቅሮዋፍም ኢሉ ተተንቲኑ ዘሎ ከኢልካ ከትንተን ላይ ቦምበር ቤተ መቅደስ ለስ ተባለ ቤተ መቅደስ ታይቆነ ማለት አይደል ማለት አይቆነ ስለዚህ አብዛ ቤት እዚያ ከነበርን ኮለና በሐቂ እንታን ገብር ይዘለና ማለት ምንጽህና ከመቅደስ አቀዲማ አንት ቤተ መቅደስ ነበረት ዳሐራይ በሰክቲ ቤተ መቅደስ ምፍራስ ናቡዛሐት እንታይ ከም ዘሆነ ቤት ጸሎታት ከም ዝበዛሐ ምኩራባት ከም ዝበዛሐ እጅ ድማ ቅድስት ቤተ ክርስቲያና ናብ ኩሉ ዓለም ተዘርጊሓ ኣብ ኩሉ ድማ ብሉፅ ዝኾነ እንታይ ይግበር ኣሎ ማለት እዩ ኣገልግሎት ይፍፀም ኣሎ ማለት እዩ ስለዚ ኣብዚ ኣገልግሎት እዚ ተፀምቢርና ንሕና ውን እንታይ ንገብር እዩ ዘለና ማለት እዩ ክንፍፅ ኣገልግሎትና ክንፍፅም እግዚኣብሔር ኣምላክ ይደግፈና ብሓቂ ቅድስት ቤተ ክርስቲያን ኣብ ኩሉ ምዃናውን ንባዕሉ ንገሊኦም እንታይ ትገብር ያ ማለት እዩ ዘዛርቦምን ኣሎ ማለት እዩ ቅድስት ቤተክርስቲያን ኣብ ኩሉ ክትከውን ፍቓድ መሪ ፍቓድ እግዚኣብሔር እዩ ቤተ መቅደስ ኣቐዲማ ዝነበረ ቤተ መቅደስ ሓንቲ ኣብ ኢየሩሳሌም ነይራ ናብ ኩሉ ፋሕ ንክትብል እግዚኣብሔር ኣምላክ እንታይ ኮይኑሎ ፈቒዱ እዩ ኣብ ኩሉ ኮይኖም ኣብ በዓል ባቢሎን ኮይኖም ከምቲ ኣቐዲምና ክንማሮ ፅንሓ ኣብ በዓል ባቢሎን ኮይኖም እንታይ ይገብሩ ነይሮም ይፅልዩ ነይሮም እዮም ኣብ ኩሉ ቦታታት ኮይኖም በቢ 10 በቢ 10 ኮይኖም ኣብዚ ዓዲ ምሕዳር ኢናዮ ማለት እዩ ኣብ ነፍሲ ወከፍ ምኩራብ ኣለዎ ማለት እዩ ኣብዚ ግዜ ዘለናዮ እውን እግዚኣብሔር ኣምላኽ ስለዝፈቐደ ቤተክርስትያናት ብሙሉ ኣብ ኩሉ ቦታታት ኣለዋ ማለት እዩ ቤተክርስትያን ኣበየናይ ደረጃ እያ ዘላ ኣበየናይ ኩነታታት ዘላ ኢልና ምሕሳብን ምርኣይን ምስትውዓልን ግን እንታይ ይገብር ማለት እዩ የድልየናዩ ማለት እዩ ነዚ ክነስተውል ቅዱስ እግዚኣብሔር ኣምላኽና ይደግፈና ኣብ ቤቱ ተወሲና ብስጉን ደሙን ተሓቲምና ንመንግስተ ሰማያት ድልዋት ኮይና ክንፀንሕ እግዚኣብሔር ኣምላኽ ይደግፈና ዝመሃረና ዝገሰፀና ንወለ ባህሪ ቅዱስ ዛራና ክብር ምስጋና ንሄኹና ዝወደቐን ዝነጠበን ብኣፈድጓይ ተኣረመለይ ፅነይኩም ስለሰማኹምኒ ቅዱስ እግዚኣብሔር ኣምላኽና ትገብሮ ፀትማ ፅነይ ስማኹም ቅንኣት ቤትካ በላዓኒ ብዝብል ዝመሃረና ብድጋሜ ክብር ምስጋና ንሄኹና ኣሜን።